ሰላም፣ ከመይ ቀኒኹም ጋይስ? ካብ ፊልም ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓኒ ከምዚ ኣቐዲምኩም ክትርእይዎ ዝጸናሕኩም ዳግማዊ ኣሰፋ ዝተባህለ ግለሰብ ተማሂሩ ተመሪቑ ኣብቲ ፍረ ዝረኽበሉ እዋን ወይ ከዓኒ ኣብቲ ስድርኡ ክሕግዘሉ ዝኽእል ዝነበረ እዋን፣ ከም ትርእይዎ ዘለኹም ሙሉእ ኣካላቱ ሰንኪሉ፣ ሙሉእ ኣካላቱ ፓራላይዝ ኮይኑ፣ ን7 ዓመት ሙሉእ ኣብ ቃንዛ ኣሕሊፍዎ ይርከብ ኣሎ። ስለዚ ዳግማዊ ነቲ ስንክልና ዘጋጠመትሉ መዓልትን ከምኡውን 7 ዓመት ሙሉእ ዘሕለፎ ቃንዛ እውን ክዕለና እዩ። ስለዚ ሳብ ፋይናል መደብ ምሳይ ጽንሑ። Let's go። ዳግማዊ ኣሰፋ ትምህርቱ ብዩኒቨርሲቲ ዓውደ ሕጊ ድሕሪ ምምራቑ ፍረ ጻምኡ ዝሓፍሰሉ ሰዓት ኣኺሉ ነዛ ንነብሱ ጥራይ ዘይኮነስ ንስድርኡ እውን ዓቢ ተስፋ ዝነበሮ እዩ ነይሩ። እንተኾነ ግን ናይ ሕጊ በዓል ሞያ ዳግማዊ ምስ መማህርቱን ከምኡውን ኣብቲ ሽዑ መሳርሕቱን ዳንኤል ከም ኩሉ መዓልቲ ብዝተመረቑሉ ዓውዲ ሕጊ ክሰርሑ ኣብ ዝተራኸብሉ ብሓደ ግለሰብ ብሽጉጥ ተሃሪሞም መማህርቱን ዓርኩን ዳንኤል ህይወቱ ሓሊፉ፣ ዳግማዊ እውን ከቢድ ስንክልና ኣጋጢምዎ ን7 ዓመታት ኣብ ስቓይ ኣሕሊፍዎ ይርከብ። ዳግማዊ እታ ንዓርኩ መንጢላን ንዕኡ ዘሰንከለት መዓልቲ ከመይ ከም ዝነበረ ክገልጽ ከሎ፣ የምኖረው ሐዋሳ ነው። የተማርኩትም ሐዋሳ ዩኒቨርሲቲ ነው። በ2006 ዓመተ ምህረት ዝነብረሉን ዝዓበኹሉን ሃዋሳ እዩ። ኣብ ሃዋሳ ዩኒቨርሲቲ እውን ብ2006 ብኣቆጻጽራ ግእዝ ብዓውዲ ሕጊ ተመሪቐ። ካብ ዩኒቨርሲቲ ድሕሪ ምውፅአይ ብቤት ፍርዲ ይኹን ዋላ ብዩኒቨርሲቲ ከም መምህር ኮይነ ንኽሰርሕ ስራሕ እደሊ ነይረ። ኣብ እዋኑ ቀልጢፈ ስራሕ ክረክብ ስለ ዘይከኣልኩ ግዜይ ስቕ ኢለ ካብ ዘሕልፎ ብምባል ምስ ሓደ ዳንኤል ዝተባህለ ዓርከይ ስራሕ ጀመርኩ። ዳንኤል ምሳይ ብዓውዲ ሕጊ ዝተመረቐ እዩ። እንተኾነ ግን ንሱ ናይ ባዕሉ ኦፊስ ከፊቱ ስራሕ ስለ ዝጀመረ ተመክሮ ክኾነኒ ብምባል ምስኡ ስራሕ ጀመርኩ። ኣብዚ እዋን እዚ ኸዓ ሓደ ጉዳይ ናብ ስራሕና መጸ። በዚህ እያገዝኩት የሱ ረዳት ሆኜ እሰራ ነበር። በዚህ መሃል አንድ ጉዳይ ቢሮአችን መጣ። ኣብ ሃዋሳ ክልተ ዓበይቲ ሆቴላት ናይ ሓደ ግለሰብ ኣለዉ። ዋንአን ከኣ ተኣምራት ይበሃል። ተኣምራት ሓንቲ ካብተን ሆቴሉ ብ35 ሚልዮን ሸይጥዋ። ተኣምራት ዋና እዚ ሆቴል ሆቴሉ ክሸይጥ ከሎ ኣብቲ ውዕል ዝነበረ ጽሑፍ ከምዚ ይብል ነይሩ። የሽያጭ ውላቸው ምን ይላል? ሻጭ ሆቴሉ ላይ ያሉ ማንኛውም የመንግስት ግብር ካለ ይከፍላል ነው የሚለው፣ የሻጭ ኃላፊነት ነው። እዚ ሆቴል ዝኾነ ናይ መንግስቲ ይኹን ናይ ግለሰብ ዕዳ ምስ ዝህልዎ ሸያጣ ይኸፍሎ ዝብል ውዕል ነበረ። እንተኾነ ግን ተኣምራት ሆቴሉ ሸይጡ 35 ሚልዮን ምስ ተቐበለ ድሒሩ ዝተፈልጠ ናይ መንግስቲ 3 ሚልዮን ዕዳ ጸንሖ። እንተኾነ ግን ተኣምራት ዘይከም ውዕሎም ነቲ 3 ሚልዮን ኣይከፈሎን። ኣብቲ ሽዑ እዋን እቲ 3 ሚልዮን እውን ወለድ ይወልድ ስለ ዝነበረ እቲ ሓድሽ ገዛኢ ናይዚ ሆቴል ብእዋኑ ከፈሎ። ድሕርዚ ኣብ ልዕሊ እቲ ሸያጢ ናይዚ ሆቴል ተኣምራት ክሲ ንምምስራት ንስራሕና መጺኡ ምስ ዳንኤል ተዘራረበ። ዳንኤል እውን ነቲ 3 ሚልዮን ንምምላስ ኣብ ልዕሊ ሸያጢ ናይቲ ሆቴል ተኣምራት መጽናዕቲ ጀመረ። ካብ ዝሓሰቦ ንላዕሊ ኸዓ ብዙሕ ምስጢራት ረኸበ። ዋና እዚ ሆቴል ተኣምራት ቅድሚ ሕጂ እውን ብዙሕ ዘይከፈሎ ናይ ግብሪ ዕዳ ከም ዝነበሮን ተኸሲሱን ክሳብ 10 ዓመት ከእስሮ ዝኽእል ፍርዲ ከም ዝተበየነሉን፣ እንተኾነ ግን ፍርዱ ብግቦን ብምትላልን ይሓልፎ ከም ዝነበረ ጽንዐ። ዋና እዚ ሆቴል ተኣምራት እዚ ሓድሽ ክሲ ኣብ ልዕሊኡ ምስ ተመስረተ እውን ብቐጥታ ናብ ዳንኤል ናብ ኦፊስ እዩ ደዊሉ። ዳንኤል ጋር ነው የደወለው። በቃ የምትፈልገውን ገንዘብ ጠይቀኝና ከዚህ ክስ ውጣ። ትደልዮ ገንዘብ ሕተተኒ፣ ካብዚ ክሲ ተኣለ ብምባል ከኣ ነገሮ። ብተደጋጋሚ ደዊሉ ይሓቶ ነይሩ። ክሳብ 500,000 ዝኣክል ክህበካ እየ ብምባል እውን ነገሮ። እንተኾነ ግን ዳንኤል ነዚ ፈጺሙ ኣይተቐበሎን። ካብዚ ሓሊፉ እውን ናብ ምፍርራሕ ገጹ ኸደ። ዘይተቋርጾ እንድሕር ኮንካ ብምባል ከፈራርሖ ጀመረ። ዳንኤል እውን ልክዕ ከም ናቱ ህልኽ ሒዝዎ ፈጺሙ ከም ዘየቋርጾ ነገሮ። ድሕሪ ነዊሕ ምፍኽኻርን ፈኸራን ከኣ መጨረሻ መስከረም 28 2007 ዓመተ ምህረት ከጠዋቱ 2 ሰዓት ተኩል በሚሆንበት ጊዜ ብኣቆጻጽራ ግእዝ ዕለት 28 መስከረም 2007 ንግሆ ሰዓት 8 ከም ኩሉ መዓልቲ ንኦፊስ ምስ ዳንኤል ብሓንሳብ ኣተና። ድሕርዚ ዘለና ስራሕ ክንርኢ ፋይላት እንዳገንጸልና ከለና ሓደ ቆቢዕ ዝገበረ መንእሰይ ኳሕኪሑ ኣተወ። ኣነ እውን በዓል ጉዳይ ዝኸውን ብምባል ቦታ መታን ክገድፈሉ ናብ ፊኒስትራ ገጸይ ተጸጋዕኩ። እሱ እውን ብቕልጡፍ ድሕሪ ምእታው ንዳንኤል ሰላም ዝብሎ ዘሎ ንኽመስል ቀሪቡ ሓቖፎ። ካብ ሕቑፉኡ ከይተፈለየ ኸኣ ብቕልጡፍ ሽጉጥ ኣውጺኡ ኣብ ከብዱ ተኮሰሉ። ልክ በዚህ ቅጽበት ወደ እኔ ሲዞር አየሁት። ብቻ ቀጥታ ሽጉጡን ተኮሰው። መጀመርያ ብምስንባድ ናይ ምንታይ ተኹሲ ምዃኑ እኳ ኣዳናጊርኒ እንተነበረ፣ እንተኾነ ግን እቲ በዓል ጉዳይ ኢለ ዝሓሰብክዎ ካብ ሕቑፎ ዳንኤል ምስ ተፈለየ ደም ረኣኹ። እቲ ወዲ እውን ድሮ ክሃድም ጀሚሩ ስለ ዝነበረ ሓዝዎ እንዳበልኩ ብቕልጡፍ ደድሕሪኡ ኸድኩ። እሱ ክሃድም ኣነ እውን ሓዝዎ እንዳበልኩ ብምሉኡ ናይ ቤት ጽሕፈትና ስካላ ወዲእና፣ እሱ ኣብ ኣፍ ደገ ናይቲ ገዛ ክበጽሕ ኣነ ጌና እንዳወረድኩ ደው ክብል ረኣኽዎ። ሽጉጥ ናባይ ገጹ ቀኒዑ ኸኣ ተኮሰለይ። በዛ የማነይቲ ገጽ ናይ ክሳደይ ከኣ ሃረመኒ። ልክ በዚህ ቅጽበት ወደ እኔ ሲዞር አየሁት። ብቻ ቀጥታ ሽጉጡን ተኮሰው። ያ የተኮሰው ሽጉጥ በቀጥታ መጥቶ አንገቴን ነው ያገኘው። ድሕሪ ቁሩብ ደቓይቕ ኣብ ልዕለይ ሰብ መጺኡ፣ "ደሓን ድዩ ወዲቑ ድዩ?" ክብል ዝከረኒ። ኣነ ግን ክዛረብ ኣይከኣልኩን። አጋጣሚ አዩኝ፣ ቶሎ ብሎ አንስተው ወደ ሆስፒታል ወሰዱ። ዳንኤል ሞይቱ፣ ኣነ ኸኣ ድሕሪ ነዊሕ ግዜ ሃለዋተይ ፈሊጠ ከም እንደገና ክነብር ጀመርኩ። ማህረምተይ ክሳደይ ስለ ዝኾነ ናይ ምግቢ ቱቦ እዩ ተቖሪጹ። ኣካላተይ ዝበዝሐ ክፋል ፓራላይዝ ኮይኑ፣ ኣርተፊሻል ናይ ምግቢ ቱቦ ስለ ዝተገብረለይ እውን ክበልዕን ክዛረብን ከምኡውን ክሳደይ ክንቀሳቐስ ኣዝየ ዝሳቐ። ነዚ ማህረምቲ ኣነ ጥራይ ኣይኮንኩን ተሃሪመዮ። ኣቦይ እውን ተሃሪሙ እዩ። ኣደይ እውን ተሃሪማ፣ ከምኡውን ኣሕዋተይ። መጻኢየይ ስለ ዝጸልመተ ንሶም ካባይ ዝጽበይዎ ዝነበሩ እውን ጸልሚት እዩ። ኣዕብዮም ኣምሂሮም ኣመሪቖም ፍረ ግን ስኢኖም። ነዚ ዝረኣዩ ሰባት እንተስ ብሕቡእ ገሊኦም እውን ቃል ብቓሉ እንተ ዝመውት ይሕሾ ይብሉኒ። ኣዝዩ ዝገርመኒ፣ ኣነ ኣብ ምድሪ ዝመጸ ኩሉ ብናይ ኣቦይን ኣደይን ፍቓድ ኣይኮነን፣ ብናይ ፈጣሪ እዩ። ፈጣሪ ብምኽንያት እዩ ፈጢሩኒ። ኣብ ሆስፒታል ከለኹ ሓካይም ሽዱሽተ ግዜ ካብ ሞት ከም ዝተመለስኩ ነጊሮምኒ። እሞ ኸ ደኣ ፈጣሪ ብምኽንያት ዘትረፈኒ ሰብ ተዝመውት ይሕሾ ስለምንታይ ይብለኒ? እኔ ለምሳሌ ህልም ጨለማ ነው፣ አይዞህ ያለኝ ሰው ነበር። ምን አሉ? ተስፋ አለው አሉ ወይስ እንደው ዝም ብሎ ነው አበቃልህ አይነት ሁሉ ይመስላል። መቼም አንተም እንደምታውቀው እንዲሆነ ከምትተርፍ እንደው ባትተርፍ ይሻል ነበር የሚል ሰው ነበር። ግን ሕጂ ዓቢ ሕልምን ራእን ኣለኒ። ንሱ ኸኣ ደጊመ ብእግረይ ክኸይድ እዩ። እፈልጥ እየ ኣዝዩ ርሑቕ ከም ዝኸውን፣ ግን ክገብሮ እየ። እዚ ክገብር ተኾይነ ግን መጀመርያ ነዚ ዘለኽዎ ክቕበሎ እዩ ዘለኒ። ተስፋ ምቑራጽ ዝበሃል ኣብ ዙርያይ ክቐርብ ኣየፍቅድን እየ። ተስፋ ምቑራጽ ዝበሃል ዓቢ ሽግር ኣብ ካልእ ሰብ ንኸይበጽሕ ካብ ሕሉፈይ ክመሃሩን ሓድሽ ህይወት ትብል መጽሓፍ ጽሒፈ ኣለኹ። ከዚህ ውስጥ ተነስቼ ድጋሚ ቀና ማለትና በሁለት እግሮቼ መቆም እችላለሁ። ማድረግ ይህንን አለብኝ። ሩቅ ነው፣ በጣም ሩቅ ነው። የሚደረስ ሁሉ አይመስልም። በጣም ሩቅ ነው። ነዚ ናተይ ስንክልናን ናይ ዳንኤል ሞትን ዝፈጸሙ ዋና ናይቲ ሆቴል ተኣምራት፣ ከምኡውን ተለኣኺኡ ነዚ ዝፈጸመ ግለሰብን ዋላ እኳ ብሕጊ እንተተፈርዱ፣ ብዝገበርዎ ነገር ሕነ ናይ ምፍዳይ ስምዒታት ኣብ ኩሎም ፈተውተይ ስለ ዝረኣየኒ፣ ናይ ሕማቕ ኣብነት መርኣያ ክኸውን ስለ ዘይደልን፣ ይቕሬታ ዝትሕዝቶኣ ካልኣይቲ መጽሓፍ እውን ጽሒፈ ኣለኹ። ዋላ እኳ ደኣ ይቕሬታ ኣይሕተቱኒ ደኣ እምበር፣ እቕረ ከም ዝበልኩሎም ግን ይፍለጡ። ኣብ መወዳእታ ክብሎ ዝደሊ፣ እዘን ክልተ መጽሓፍቲ ምጽሓፈይ ንገንዘብ ዘይኮነ፣ ኣነ ዝኣተኽዎ ጸልማት ዝኣተዉ፣ ብናይ ሓንቲ ሰከንድ ሓደጋ ይኹን ጌጋ ህይወቶም ዘብቅዐ ዝመስሎም ብዙሓት ተስፋ ዝቖረጹ ስለ ዘለዉ፣ ከምኡውን ነቲ ብዘይ ምኽንያት ምንባር ዝጸልእን ካብ ህይወተይ ብዙሕ ክመሃሩ ስለ ዝኽእሉ እየ ጽሒፈዮ። ነዚ ክውን ዝገበርኩም ስድራ ቤተይን ፈተውተይን ካብ ልቢ የመስግነኩም። የቐንየለይ። ስለዚ ጋይስ፣ ከም ዝረኣኹሞ ሕጽር ዝበለ ታሪኽ ናይ ዳግማዊ ኣሰፋ እዚ ይመስል ነይሩ። ኣዝዩ ዝገርም እዩ፣ ኣዝዩ ዝሕዝን እዩ፣ ከምኡውን ኣዝዩ ዝድነቕ እዩ እውን ከዓ። ምኽንያቱ ልዕሊ 7 ዓመት ሙሉእ ኣብ ቃንዛ ነይሩ፣ ልዕሊ 7 ዓመት ሙሉእ ኣብ ጸልማት ነይሩ። ካብኡ ተሲኡ ንባዕሉ ተስፋ ገይሩ ንኻልእ ሰብ ኣብዚ ሕጂ እዋን ተስፋ ክህብ ክትርእዮ ከለኻ ኣዝዩ ኣዝዩ ዝድነቕ እዩ ማለት እዩ። ከምቲ ዓንተይ ዝበልኩኹም እውን ኣብዚ ሕጂ እዋን ክልተ መጽሓፍቲ ጽሒፉ ኣሎ። እታ ሓንቲ ብዛዕባ ታሪኽ ህይወቱ ትገልጽ እያ። እታ ሓንቲ ከዓኒ ብዛዕባ ይቕሬታ እዩ ትሕዝቶኣ እታ ሓንቲ ከዓኒ። ስለዚ ኣዝዩ ዝገርም ነገር እዩ፣ ክድነቕካ ይግብኦ እዩ ማለት እዩ። ንኻልእ ሰብ እውን ኣብነት ዝኸውን፣ ትምህርቲ ዝኸውን እዩ። ስለዚ ንስኹም እውን ነተን መጽሓፍቲ ገዚእኩም ተንበብኩመን ኣዝዩ ዝበለጸ እዩ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕሪ ኮንኩም ሳብስክራይብ፣ ክሳብ ኔክስት መደብ ንራኸብ። ሰላም። እየኖርኩኝ ነው እንጂ እምድነው ስድን አይደለም የምኖረው።